መን እዩ እቲ ጌገኛ? ራሄል ናይ ሰብኣያ ጽፍዒት ስለ ዝሓመማ ንብዓታ ናብ ምዕጉርታ ዘረር ክብል ግዜ ይወሰደሉን። ሚኪ በዓል ቤታ ብጣዕሚ ጥዑይ ሰብ እዩ። ግዳ በታ ኩሉ ግዜ ተሕሞ ዘረባ ክንደይ ዓመታት ካብ ናይ ልሳን ራሄል ዘይትቕየር። ኣንታ ንስኻ እኮ ድኻ ወዲ ድኻታት ኢኻ። ኣነ እየ እኮ ካብ መሬት ናይ ድኽነት ኣልዒለ ሰብ ገይረካ ትብሎ። ሚኪ ኸኣ ልዕሊ ኩሉ እዛ ዘረባ ክተልዕላ እንተላ ስለ ዘይጻወራ ንሱ እውን ኢዱ ንምውርዋር ድሕር ኣይበለን። ሽዑ እቲ ጫውጫውታ ካብ ንደቆም ሓሊፉ ንጎረባብቲ እውን እዩ ዝርብሽ ነይሩ። ሚኪ ንደቁ ሪኡ በቃ ንግደፎ ኢሉ ኮፍ እንተበለ፣ ራሄል ግን ዘሕመቐቶ መሲልዋ ተዛረብ እንዳበለት ትቕስቅሶ እሞ ዳግማይ ሓዊ ይውልዑ። እዚ ኩሉ ሆሆ እንትብሉ ተለዉ ዋላ ሓደ ሰብ እኳ ዋላ ሓደ ጎረቤት ዘረዳድእ ወይ ድማ ዝዓርቕ ናብቲ ገዛ ተወ ዘይበለን። ምኽንያቱ ምሸት ምሸት ራሄል ብትውልዖ ባርዕ እቲ ገዛ ስለ ዝርበሽ ለሚዶሞ እዮም። ሓደ ሓደ ግዜ እዚኦም ከኣ ጀሚርዎም እንዳበሉ እውን ካብ ዝስሕቁ ውሑድ ግዜ ይወሰዱን። እቶም ብዕድመ ኣናእሽቱ መዓት ዝወረዶም ደቆም ጥራይ ካብ ዝደቀስዎ ተሲኦም ይሻቀሉ። ሚኪ ክጸፍዓ እንተሎ እውን ምስ ኣዲኦም ይነብዑ። ኣብኡ ከለዉ ኸኣ እባ ሕማቕ ስእሊ ይሕዙ ነይሮም። እቲ ካሊእ መዓልቲ ቀልጢፎም እዮም ዝገድፍዎ ነይሮም እቲ ባእሲ። እንተ ናይታ ምሸት ግን ራሄል ብድዐ ክትዛረብ ንሱ ከምኡ ኣይኮነን ኢሉ ከርድእ ሰዓት ናብ ኣጋ ወጋሕታ እዩ ዛዝዩ። ራሄል ንግሆ ተሲኣ ክዳና ቀይራ ናብ እንዳ ፖሊስ መንገዲ ኣቕንዐት። ኣብ ርእሳ እኳ ብዙሕ ነቲ ትገብሮ ዘላ ተጻራሪ ሓሳብ እንተመጻ ንኹሉ ገዲፋ መንገዳ እንዳ ፖሊስ ቀጸለት። ኣይጸንሐትን እውን። ሚኪ ኣብ መደቀሲኡ እንተሎ ወረቐት መጸዋዕታ ሒዛ ደበኽ በለት። ንሚኪ ነቕኒቓ ኣተሲኣ ወረቐት ኣብ ገጹ ደርብያትሉ ተዓዘረት። ሚኪ ባዕጊጉ ስለ ዝነበረ ናይ ምንታይ ወረቐት እዩ ኢሉ ኣዒንቱ እንዳሓሰየ ሙሉእ ኣንፈቱ ናብቲ ወረቐት ገበሮ። ኣብቲ ጀማሪ ጽሑፍ ኣብ ላዕሊ መጸዋዕታ ዝብል ምስ ረኣየ ሓፍ ኢሉ ኮፍ በለ። ዝብሎ እውን ጠፍኦ። ማዕረ ክንድዚ ድያ ዘይተመዛዝን ማለት ድዩ? መንቀሊት ጌጋ ባዕላ ኸላስ ከምዚ ትገብር በይኑ ተዛረበ። ንጽባሒቱ ራሄል ኣብ ገዛ ኮይና ዓቕላ ጸበባ። ሓንሳብ መደቀሲ ሓንሳብ እንዳ ሳሎን እንዳበለት ብኾፋ ሓደረት። በብቁሩብ እውን ክትሻቐል ትጅምር ነበረት። ሚኪ እዩ ገዛ ዘይሓደረ። በቲ ዝገበረቶ ሓሪቑ ኣብ ዘየድሊ ውሳነ ከይኣቱ እዩ ፍርሓ ነይሩ። ከምዚ እንዳበለት ንግሆ ሰዓት 8 ኮነ። ናብ ሞባይላ ሓድሽ ቁጽሪ ተደወለላ። ካብ ሓሳባ ኣበራበረታ። ዘይትፈልጣ ቁጽሪ ስለ ዝነበረት ኣትኲራ እንዳጠመተት ተቐበለታ። ሄሎ ኢላ እውን መልሲ ናይ ደዋላይ ክትሰምዕ ተዳለወት። ዘረባ ናይ ደዋላይ ሓጺር እዩ ነይሩ። ሄሎ ራሄል፣ ኣብ ኮመዲኖ ኣለትኪ ደብዳበ ኣንብብያ ኢሉ ኣብ እዝና ዓጸዋ። ራሄል ኣዝያ ፈርሀት። በዓል ቤታ ከም ዝኾነ እውን እርግጸኛ ነበረት። ብጉያ ናብ መደቀሲ ኣበለት። ትሕዝቶ ናይታ ደብዳበ ከምቲ ናይ ቴሌፎን ሓጺር እዩ ዝነበረ። ራሄል፣ ብደብዳበ ዝመረጽኩ ክዛረበኪ ስለ ዝፈራሕኩ ኣይኮነን። ግዳ ድሕሪ ዘረባና ናብቲ ባእሲ ካብ ንኣቱ ኢለ እየ። ራሄል፣ መጸዋዕታ ኣምጺኽለይ። ብድሕሪኡ እውን ፍታሕ ከም ዘሎ ፍሉጥ ነገር እዩ። ግን ክልተ ግዘ ሓሲብኪ ወስኒ። ከምዚ ዝገብረኒ ባህርያትኪ ስለ ዝፈልጦ እየ። ማለት ድሕሪ ቁሩብ ከም ትጠዓሲ፣ ጉዳይ ደቅና እውን ዝሓሰብክሉ ኣይትመስልን። ዝኾነ ምስ ኮነ ጣዕሳ ፋይዳ የብሉን። ድሕሪ ክልተ መዓልቲ ክመጽእ እየ። ኣብ መዓልቲ ቆጸራ ናይ መጸዋዕታ ከይተጠዓስኪ እንተጸኒሕኺ፣ ኣብ ዝሓጸረ ግዘ ክንውድእ ኢና። ቻው ትብል ነበረት። ራሄል ኣንቢባ ምስ ወደአት ብዓሚቕ ምስትንፋስ ኡፍ በለት። ንክልተ መዓልቲ ዝበጽሕ ዓቕሚ ኣይነበራን። ሽዑ ንሽዑ እያ ተጣዒሳ። ንስድርኣ ከይነገረት እያ ናብ እንዳ ፖሊስ ኣምሪሓ። ክብሪ ናይ ወለዳ ከም ዝትንከፍ እውን ጸኒሑ እዩ ተረዲእዋ። ደቆም ናይ ኣዲኦም ፍቕሪ ስኢኖም ከይዓብዩ ኢሉ ንኹሉ ኣመዛዚኑ ከምዚ ብምግባሩ በዓል ቤታ ንኣምላኻ ተመስገን በለት። ኩሉ ሕማቕ ባህራ ገዲፋ ሓዳሽ ሰብ ኮይና ክትጸንሖ እውን ምስ ነብሳ ቃል ኣተወት። ትምህርቲ ናይዛ ዛንታ ቀዳማይ፣ ንዝኾነ ሰብ ብጸገሙ ወይ ድማ ብኾ ስድሮ ቤቱን መዝሚዝካ ጅሆ ዘይምሓዝ። ካልኣይ፣ ኣብ ሓዳርና ክንውስን እንተለና ደቅና ቀዳሞት ተጠቃዕቲ ምዃኖም ክንርዳእ ኣለና። ዝተረፈ ናባኹም ይገድፎ። ሰሰናዩ። ጸሓፊ ወዲ ኣመናይ። መን እዩ ተጎዳኣይ? ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።